ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አሰናዳ ይትባረክ በርሀ አህታሚ ቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አስመራ 2001 ዓ.ም ቤተ ክርስቲያን ካብ ቀዳማይ ክሳብ ሻውዓይ ዘመን ቀዳሞት ጸሓፍቲ ታሪክ ክርስትና ብመሰረት ዝህብዎ ስም ኢትዮጵያ ሱር መሰረቱ ምድረ ኑብያ ወይ ከዓ ናይ ሎሚ ሱዳንን ከባቢኣን እንተሰፍሐ ደቡብ ግብፅን ሊብያን ወሲኹ ንምብራቕ ኣፍሪቃ ዝኣንፈቱ ክልል ስለ ዝኾነ ኣብ ኢትዮጵያ ቀዳሞት ሰበኽቲ ክርስትና ተባሂሎም ዝተጠቕሱ በበይኖም ሐዋርያት ብዝተፈላለዩ ጸሓፍቲ ታሪክ ተመዝጊቦም ይርከቡ። ናይ ቀደም ህንድን ዓረብን ዝብል ስም እውን በዚ ሎሚ ዘሎ ዶብ ስለ ዘይውሰን ምስዚ ዞባና ተሓዊሱ ይጥቀስ። ኣብ ማእከሉ ኤርትራ እትርከበሉ ኣብዚ ሰፊሕ ክልል እዚ ወንጌል ሰቢኾም ዝበሃሉ ሐዋርያት ማቴዎስ፣ ቶማስ፣ እንድርያስ፣ በርተሎሜዎስ፣ ማትያስ፣ ያዕቆብ ወዲ እልፍዮስ በብግዚኡን በብቦትኡን ኣስተምሂሮም ከም ዝተመልሱ ይንገር። ካብ ጸሓፍቲ ዛንታ ቤተ ክርስቲያን ሩፊኖስ ኣብ 345 ዓመተ ምህረት ሶቅራጥስ ኣብ 370 ከም ዝገልጽዎ ኣብ ከባቢ 40 ስጋብ 42 ዓመተ ምህረት ማቴዎስ ወንጌላዊ ኣብ ምድሪ ኤርትራን ትግራይን ከም ዝመሃረ ካልኦት ጸሓፍቲ ድማ ደድሕሪ ማቴዎስ ወንጌላዊ ሽዑ ንሽዑ በርተሎሜዎስ ሐዋርያ ኣብዚ መሬት ኤርትራ ክሳብ ትግራይ እናተዘዋወረ ወንጌል ከም ዝሰበኸ ፊኦዶክሪቶስ ጸሓፊ ታሪክ ወይ ከዓ ናይ ሓሙሻይ ዘመን ብወገኑ ቶማስ ሐዋርያ ኣብ ኤርትራ ወንጌል ምሂሩ ናብ ህንዲ ከም ዝሰገረ ዝጸሓፎ ከምኡ እውን ዮሐንስ አፈወርቅ ኢትዮጵያውያን ብበዓለ 50 ኣብ ኢየሩሳሌም ተረኺቦም ስለ ዝነበሩ 34 ዓመተ ምህረት እምነት ክርስትና ሒዞም ከም ዝተመልሱ እሞ ስዒቡ ቶማስ ሐዋርያ ከም ዝመሃሮም ብፍላይ ኣብ ኣዱሊስ ከም ዝሰበኸ ዝሕብር ትእምርቲ ከም ዝነበረ ብዘይካዚ ጀሮም ወይ ኢዮሮኒሞስ ኣብ 317 ስጋብ 419 ዓመተ ምህረት ዝተባህለ ማእምረ ታሪክ ናይ ኢትዮጵያ ሐዋርያ እንድርያስ እዩ ዝበሎ ኩሉ መኣዝኑ ተሓቢሩ ኣብ ኤርትራን ከባቢኣን ቃለ ሐዋርያት ምብጻሑ ኣብ መዛግብተ ታሪክ ቤተ ክርስቲያን ዓለም ተመዝጊቡ ይርከብ። ሉቃስ ወንጌላዊ ኣብ ግብረ ሐዋርያት ምዕራፍ 8 ካብ 27 ስጋብ 40 ዝገለጾ ሓደ ስሉብ በዓል ስልጣን ህንደኬ ንግስቲ ኢትዮጵያ ወይ ከዓ መረዌ በቶም ኣብ ኤሌፈንታይን ወይ ከዓ ማዕረ እዛ ናይ ሎሚ ኣስዋን ሱዳን ዝነበረት ደሴት ዝምቕማጦም ኣይሁድ እምነትን ስርዓት ኦሪትን ዝተቐበለ ኩሻዊ
ወደባት መረዌ ካብ ኢየሩሳሌም ብክርስቶስ ኣሚኑን ተጠሚቁን ብ34 ወይ ከዓ 35 ዓመተ ምህረት ምስ ተመልሰ ኣብ ከባቢኡ ከም ዝሰበኸን ኣብቲ ዞባ ዝተበታተኑ ማሕበረ ክርስቲያን ከም ዝነበሩ እሞ ነዚ ናይዚ ስሉብን ወይ ከዓ ህፅዋ ለህንደኬ ካልኦትን ከም ግሪካውያን ክርስቲያን ነጋዶን ተሓባበርቶምን ዝመሰሉ እውን ከም ዝቐፀልዎን ናብ ሃገርና ከም ዘብፅሕዎን ይእመን። ኣብ ዙርያ ቀይሕ ባሕሪ ይካየድ ዝነበረ ዓውደ ንግዲ ኣውራ ድማ ኣዱሊስ ዝለዓለት ኣገዳሲት ወደባዊት ከተማ ስለ ዝነበረት ከምቲ ኣብ ካልኦት ሃገራት ዝነበረ ካብ መንጎቶም ኣብዛ ከተማ ዝቕመጡ ዝነበሩ ሓያሎ ነጋዶ ክርስቲያን ብምንባሮም እቲ ኩነታት ንምዝርጋሕን ምስፍሕፋሕን ክርስትና ኣፍ ደገ ከም ዘርሓወ ይትረኽ። ብፍላይ ማርቆስ ወንጌላዊ ካብ እስክንድርያ ጀሚሩ ምድረ ኑብያ ሓሊፉ ኣብ ኤርትራን ኣውራ ብሸነኽ ሰሜን ክንዮኣን ወንጌል ከም ዝነገረ ብኣፍን ብመጽሓፍን ወይ ከዓ ብትውፊትን ብጽሑፍን ዝተመሓላለፈ ታሪኽ ኣሎ። ወማርቆስ ወንጌላዊ በዓለ እስክንድርያ ወግብፅ ወኖባ ወምድረ ኢትዮጵያ እስከ ጽንፈ ህንደኬ እስከ ባሕረ ኤርትራ ዝብል ጥቕሲ ሓደ ካብ መግለጺታት እዩ። ብመሰረት እዚ ኦርቶዶክስ ተዋህዶ ቤተ ክርስቲያን ኑብያ ኣብ ትሕቲ መንበረ ፓትርያርክ እስክንድርያ ምንባራ ኣብ ኣግኣዚት ቤተ ክርስቲያን ምድረ ሓበሻ እውን ኣቡነ ሰላማ ዝተወልዱሉን ብዓልየት ብቋንቋን ብኩሉ መዳይ ዝቐርቦም አንጾኪያ ወይ ሶርያ ኢየሩሳሌም ገዲፎም ናብ እስክንድርያ ከይዶም ጵጵስና ምቕባሎምን ርክብ ኣብያተ ክርስቲያን ሓበሻን እስክንድርያን ምምስራቶምን መሰረታዊ ነገር ወይ ምኽንያት ስለ ዝጸንሖም ከይኮነ ኣይተርፍን ይብሉ ምሁራን። በቲ ምስ በበይነን ሃገራት ዝነበረ ንግዳዊ ርክብ ኣብ ኣዱሊስን ቋሓይቶን ከምኡ ኢሉ ንግዳዊ መስመር ሒዙ ክሳብ ኣኽሱም ኣብ ዝነበራ ከተማታት ዝመላለሱን ዝቕመጡን መጻእተኛታት ገያሾ ክርስቲያን ነጋዶ ምስ ከምኦም ናብ ወጻኢ ዝገሹን ነበርቲ ተቐበልቶም ደቂ ሃገርን ብሓባር ክርስትና ከም ዘተኣታተውን እሙን እዩ። እቲ ምሉኡን ዕላውን ስርዓተ ሃይማኖት ክርስትና ኣብ ኣጋዚት ቤተ ክርስቲያን ዝቆመ ኣብ መፋርቕ ራብዓይ ዘመን ብኣቡነ ሰላማ ከሳቴ ብርሃን ተሓባበርቶምን እኳ እንተኾነ ብትውፊትን ብሓደ ሓደ ታሪኻዊ መረዳእታን ከም ዝግለጽ ቅድሚኦም ካብ ዘመነ ሐዋርያት ወይ ከዓ ቀዳማይ ዘመን ኣትሒዙ ብውሱናት ተቐበልቲ ስርዓተ ኦሪት ዝነበሩ ብወጻእተኛታትን ደቂ ሃገርን ነጋዶ በብመዳዩ ዝተኣታተወ ንኣቡነ ሰላማ ባይታ ክርስትና ተመድሚዱ ከም ዝጸንሖም ኣየጠራጥርን። ብዝኾነ ክርስትና ኣብ ሃገርና ቅድሚ ግዜ ፍሬምናጦስ ወይ ከዓ ሰላማ ተለሚዱ ከም ዝጸንሐን ካብ ክፍላተ ሃገር ግዝኣተ መንግስተ ሮሜ ብንግድን ብመገሻን እናመፁ ኣብ ከም ኣዱሊስን ኣኽሱምን ናይቲ እዋንቲ
ዓበይቲ ከተማታት ዝቕመጡ ክርስቲያን ነጋዶ ክሳብ ዘለዉ ደቂ ሃገር ድማ ብመደብ ስርዓተ ክርስትና ዝፍጽሙሉ ፍሉጥን ፍሉይን ቤተ ጸሎት ከም ዝነበሮም ከም በዓል ሩፊኖስ ዝበሉ ምሁራነ ታሪኽ ይትንትኑ። ኣብ ኣዱሊስ መጠራ ብኹዕታ ካብ ዝተረኽቡ ናይ ወርቂ ኣቕራሽ ባጤራታት ስም ሓደ ክርስቲያናዊ ንጉስ ሮምያ ወይ ከዓ እንጦንዮስ ኣብ 138 ስጋብ 161 ዓመተ ምህረት ፈረንጂ ዝተጻሕፎን ካልእ ካብ ሶርያ ዝመጸን ምስ ተመሳሳሊ ነገረ ክርስትና ዝገልጹ ናውቲ ተደሚሩ ናይተን ቀዳሞት ካልኣይ ሳልሳይ ዘመን ክርስትና ዝነበረ ምንቅስቓስ ህዝበ ክርስቲያን ዘመሓላልፎ መልእኽተ ክርስትና ከም ዝህልዎ የረድእ። ቅድሚ መፋርቕ ራብዓይ ዘመን ዝነበረ እምነትን ስርዓትን ክርስትና ከምቲ ኣብ ፈለማ ዘመን ሐዋርያት ብክርስቶስ ኣሚኖም ዝጥመቑ ዝነበሩ ህዝቢ ብተመሳሳሊ ትምህርተ ወንጌል ተቐቢሎም ብእምነተ ክርስቶስ ስርዓተ ጥምቀት ይፍጽሙ ምንባሮም ይእመን። ግብረ ሐዋርያት ምዕራፍ 2 ፍቕዲ 41 ወይ ምዕራፍ 8 ፍቕዲ 12 ከምኡውን ምዕራፍ 8 32 ምዕራፍ 9 18 ምዕራፍ 16 15 ምዕራፍ 16 13 ምዕራፍ 18 ፍቕዲ 8 ከምኡውን ምዕራፍ 19 5 Thank you.